ناي 2010 ውፅኢት ሃገራዊ መልቀቂያ ፈተና ካልኣይ ደረጃ ካብ 16 ሓምለ ኣብ ኩለን ኣብያተ ትምህርቲ ከም እተነግረ ማእከል ፈተና ሃገራዊ ኮሚሽን ላዕለዋይ ትምህርቲ ናብ ኤሪና ኣብ ዝለኣኹ ሓበሬታ ገሊፆም ብመሰረቲ ሓበሬታ ካብቶም ኣብቲ ፈተና ዝተሳተፉ 51.2 ደቂ ኣንስትዮ ዝርከብኦም 13350 ተምሃሮ ብሓፈሻ 51% ካሓልፉ ከለዉ 15.4% ናይ ድግሪ 16.7% ናይ ዲፕሎማ 18.9% ድማ ናይ ሰርቲፊኬት ነጥቢ እዮም ኣምፅኦም ኣብቲ ኣብ ዝሓልፈ ወርሒ መጋቢት ዝተዋህበ 14 ዓይነታት ትምህርቲ ዘጠቓልል መልቀቂ ፈተና ተምሃሮ ቤት ትምህርቲ ዋርሳ ይከኣሉ ኣብያተ ትምህርቲ ቴክኒክ ሕርሻን ንግድን ከምኡውን ተምሃሮ ኣብያተ ትምህርቲ ማሕበረ ኮማት ኤርትራውያን ነበርቲ ጁርዳን ርያድን ከም እተሳተፉ ይፍለጥ። ኮሚኒቲ ኮሌጅ ትምህርቲ ኣስመራ 58% ደቂ ኣንስትዮ ዝርከቦም 15% ሕፁያት መምሃራን ሎሚ 17 ሓምለ ብሰርቲፊኬት ኣመሪቖም ኣዜ ብርሃነ ጸብጸብ ኣለዋ እቶም ሕፁያት መምህራን ክልተ ዓመት ናይ ኣካዳሚን ስነ ምምህርናን ስልጠና ዝቐሰሙ ኮይኖም 473 ሙሉእ ብሙሉእ ትምህርቶም ዝዛዘሙ እቶም ካልኦት ድማ እናሰርሑ ነቲ ተሪፎም ዘሎ ክምልእዎ ምዃኖም ርእሰ መምህር ናይቲ ኮሌጅ መምህር ኣለም ገብረ ቃል ሓቢሩ ተመረቕቲ ብመሰረት ኣብ 2015 ዝተኣታተወ ሜላታት ሓድሽ ኣመላምላ ዝሰልጠኑ ምዃኖም እዚ ማለት ናይ 11 12 ክፍሊ ትምህርቶም ኣብቲ ኮሌጅ ከም እተምሃሩ ዝጠቐሰ መምህር ኣለም ንዝለዓለ ደረጃ ትምህርቶም ክቕፅልሉ ዝኽእሉ ባይታ እውን ተጣጢሒሎም ከም ዘሎ ኣረድዩ ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ መደረ ምሩቓት ብመሰረት ውፅኢቶም ብክልተ ደረጃታት ዝተታሕዙ ምዃኖም ብምጥቃስ እቶም ብሉፅ ውፅኢት ዘመዝገቡ ብቐጥታ ናይ ዝለዓለ ደረጃ ትምህርቲ ክቕፅሉ እቶም ካልኣይ ክፋል ድማ ንውስን ዓመታት ኣብ ምምህርና ተዋፊሮም ድሕሪ ምስራሕ ናይ ዝለዓለ ደረጃ ትምህርቲ ናይ ምቕፃል ዕድል ከም ዝውሃቦም ገሊጹ ሚኒስተር ሰመረ ኣስዒቡ መምህር ኣብ ቀጻሊ መስርሕ ብቕዓቱ ዘማዕብል እምበር ብናይ ሓደ ደረጃ ምረቓ ዝድረት ከም ዘይኮነ ብምግላጽ ምሩቓት ነዚ ተገንዚቦም ኣብ ኩሉ ዝዋፈሩሉ ኣብነታውያን ክኾኑ ኣዘኻኺሩ ተመረቕቲ ኣብ ዝሃብዎ ርእይቶ መሰረት ብሉፅ ትምህርቲ ብቑዑን ሞይኡ ዘፍቅርን ከምኡውን ነፍሱ ከማዕብል ዝፅዕር መምህር ስለ ዝኾነ ነፍሶም ብምምዕባል ብቑዓት ተምሃሮ ንምፍራይ እጃሞም ከበርክቱ ዘለዎም ድልውነት ኣረጋጊፆም ስነ መምህርና ኣነ ቲ ካብቲ ዝፈትዎ ዓውዲ እዩ በዕለይ ብድሌተይ ዝኣትኹ ምክንያቱ ገለ ነገር ከበርክት ስለ ዘለዎ ዘሰከመኒ ሓላፍነት ብጉቡእ ዓሚመ ነቲ ዝበለፀ ተምሃራይ ወይ ዝበለፀ ሰብ ንኸፍሪ መፅዓ ክኣቱ እዩ ደሊ እንሻላ ኩሎም እዚኦም ዘለዉ ቆልዑ ኣነ ዘምህሮም ላዕሊ ደረጃ ክበፅሑ ኣነ ዝበፃሕክዎ ከብፅሖም ተስፋ ገብር ሃደፍና ኣነ ላዕለ ግን ናባፅሓናዮም መረፋ ኣርሓ ምትሉ ኣለና ኣደነት ንእለና ስለና መራ ምላልዓል ግንውደዮም ውሎም መግራና ዝህለው እላ ዋሃበት ላ ኣውማ ላሕራየት ለ ግንውደው መራ ግን ኣሳጅዖም ወግን ኣማክሮም ለት ነበረት ኣብዚ ዘለኒ ሞያ መሊሰ በሪኸ ወሲኸ ነጥቢ ምፅኤ ዝለዕለ ነጥቢ እየ ንሃገረይን ህዝበይን መንግስተይን ከገልግል ኣለኒ ሎሚ ዓመት ንመበል 22 ግዜኡ ብሰርቲፊኬት ዘመርአ ኮሚኒቲ ኮሌጅ ትምህርቲ ኣስመራ ካብ 1994 ኣስታት 14,000 ተምሃሮ ብዲፕሎማን ሰርቲፊኬትን ኣመሪቑ ኣሎ ኣብ ምምሕዳር ከባቢ እንገል ንእዞባ ገልዓሎ ሳላዊ ውህድ ፃዕሪ ህዝብን ሞያውያንን ሃብቲ ገረብን እንስሳ ዘገዳምን ኣብ ፅቡቅ ኩነታት ከም ዝርከብ ተሓቢሮም ነበርቲ ንኤሪና ኣብ ዝሃብዎ ሓበሬታ ሓውሲ ደሴት እንገል ብሓፈሻ ግቡር ድማ ብፍላይ ብስነ ህወታዊ ብዙሕነት ሃብታም ምዃኑ ጠቒሶም ንምዕቃቡን ንምስሳኑን ዕቱብ ምክትታልን ምቁፃርን ይካየድ ከም ዘሎ ኣረድዮም ኣብቲ ከባቢ ነዊሕ ሰረት ዘለዎ ናይ ምዕቃብን ምክንኻንን ባህሊ ከም ዘሎ ዝሓበሩ ውሃብቲ ርእቶ ኣብቲ ከባቢ ብብዝሒ ዝረኣዩ መበቆላውያን ኣግራብ ናይዚ ውፅኢት ምዃኖም ኣረድኦም ሃማትአ ጨንፈር እዞባ ጋሽባርካ ውዳብኡ ብምስፋሕ ተሳታፍነት መንእሰያት ኣብ ኩሉ መደባት ንምርግጋፅ ይሰርሕ ከም ዘሎ ሓቢሮም ምስ ሓለፍቲ ንኡስ ዞባታት ወከልቲ ካድራትን መንእስያትን ጨናፍር መንእስያት ሰራሕተኛታትን ኣብ ዝተሳተፍዎ ርክብ ሓላፊ ፖለቲካን ውዳበን ናይቲ ጨንፈር መንእሰይ ማሪቆስ ግርማፅን ተሳታፍነት መንእስያት ኣብ ኩሉ ልምዓት ንጥፈታት ብምልኣት ንምርግጋፅን ዛጊት ክሳብ ንኡስ ዞባ ጥራይ ተደሪቱ ዝፀንሐ ዝርግሐ ናብ ምምሕዳራት ከባቢ ክወርድ ውጥን ከም ዘሎ ኣብሪሆም ኣብቲ ኣኼባ ዓቕምን ብቕዓትን መንእስያት ንምብራብን ንምዕባልን ናይ ዝተዋህበ ሞያዊ ስልጠናታት ከምኡውን መንእስያት ተወዲቦም ንቕሓቶም ንምብራኽ ብክለባት ተጠርኒፎም ናይ ዘካየድዎ ንጥፈታት ፀብጸባት ቀሪቡን ተዘቲሉን
أبومبر بايتو زبا أتو عثمان محمد علي عبد الزسمع قال نترى من السيات أبها قرا وقديات دحر مموقات زكايرون اتفتات من مدفع بايتو أبو قنم كمزلو الرقاقيت اللهم وكل من محدار زواجش باركا أتو قبرس الله سنغاش بوغنو من محدار زبا نتفتات من السيات بحفشا أبركتو أمام مدبات مخطن لمعات دمى بفلين مرقاق زاد اللي متحبار كمزقبر الرقاقيت